መደባት ካርኒቫል ኤርትራ 2017 ስታንቡል፣ ቱርኪ። ብርግጽ ብዙሕ ሕቶታት ኣለኩም ብዛዕባ ካርኒቫል ኤርትራ፣ ግን እታ ቀንዲ ሕቶ፣ እዚ ካርኒቫል እዚ ከምቲ ዝሓለፈ ፌስቲቫላት ድዩ ክኸውን ወይስ ሓድሽ ንጥፈታት ክካየድ እዩ? ነዚ መልሲ ንምርካብ ከኣኒ ብሓባር ኮይንና መደባት ናይ ካርኒቫል ኤርትራ ንርኣዮ። መጀመርያ መዓልቲ ካርኒቫል ኤርትራ ዕለት 5 ወርሒ 7 ኣብዚ ዓመት እዚ ጀሚሩ ክሳብ ዕለት 8 ክቕጽል እዩ። ኣብ ውሽጢ እዚአን ኣርባዕተ መዓልታት መደባት ካርኒቫል ኤርትራ ኣብ ክልተ ተኸፊሉ ይርከብ። ቀዳማይ ክፋል ሰዓት 10 ንግሆ ጀሚሩ ክሳብ ሰዓት 6 ድሕሪ ቀትሪ ክቕጽል እዩ። ካልኣይ ክፋል ከኣ ሰዓት 7 ድሕሪ ቀትሪ ጀሚሩ ክሳብ ፍርቂ ለይቲ ክቕጽል እዩ። ስነ ጥበባዊ መደባት ድማ ዝተፈላለየ የጠቓልል። ሓደ ካብቲ ኣብ መደባት ድማ ባህላውን ስነ ጥበባውን መድረኽ። ባህላውን ስነ ጥበባውን ሓደ ካብተን ኣገደስቲ ንጥፈታት ካርኒቫል እዩ። ኣብዚ መድረኽ እዚ ህቡባት ከዋኽብቲ ስነ ጥበበኛታት ኣብ ኩሉ ዓውድታት ስነ ጥበብን ማሕበራዊ ተግባራዊ ፍልጠትን ነፍሲ ወከፍ በብዓውዱ ኣስተምህሮታት ናይ ዘተን ክትዕን መድረኽ እውን ክህሉ እዩ። ኣብቲ መደባት እውን ንኣብኡ ዝርከቡ ተዓዘብቲ ብሄድፎን ንሽዱሽተ ቋንቋታት ቀጥታ ምትርጓም ክህሉ እዩ። ብማዕሪኡ እውን ናይ ቅብኢ ኤግዚቢሽን ክህሉ እዩ። ከምኡ እውን ናይ ኤርትራ ሲነማ ፕሮዳክሽን ምርኢት ክህሉ እዩ። ንህፃናት ድማ ፍሉይ ዝኾነ መደባት ክህሉ እዩ። ከምኡ እውን ናይ ቱርኪን ናይ ኤርትራን ንብረት ዝርከበሉ ባዛር ክህሉ እዩ። እዚ እቲ ናይ ስነ ጥበብ መደባት ዝበልናዮ እዩ። ካልኣይ ክፋል ድማ ሰዓት 7 ድሕሪ ቀትሪ ጀሚሩ ክሳብ ሰዓት 12 ፍርቂ ለይቲ፣ ንሱ ከኣኒ መዘናግዒ መደባት ክኸውን እዩ። ቀዳማይ መዓልቲ ብዝተፈላለዩ ኤርትራውያን ደረፍትን ሙዚቀኛታትን ዓብዪ መደብ ክህሉ እዩ። ንሱ ድማ ሰዓት 7 ድሕሪ ቀትሪ ጀሚሩ ክሳብ ሰዓት 12 ፍርቂ ለይቲ ክኸውን እዩ። ካልኣይ መዓልቲ ድማ ብክልተ ግሩፕ ናይ ኤርትራን ናይ ቱርክን ናይ ሳዕስዒት ግሩፕ ምርኢት ክህሉ እዩ። ሳልሳይ መዓልቲ ድማ ዓብዪ ናይ ፋሽን ሾው ብኤርትራውያን ዲዛይነር ዝተዳለወ፣ ምስኡ ከኣኒ ብህቡባት ድምፃውያን ክሳነ እዩ። ራብዓይን ናይ መጨረሽታ መዓልቲ ከኣኒ ብ10 ዝዓበያ ናይ ቱሪስት መራኽብ፣ ኣብ ነፍሲ ወከፍ መርከብ ከኣኒ ዝተፈላለየ ድምፃውያን ኤርትራውያን ሙዚቀኛታት ክህልዉ እዮም። እዚ ማለት ድማ ምስ ዝመረጽኩሞ ደረፋይ ኣብ ዝኾነት መርከብ ክትህልዉ ትኽእሉ። ኣብዚአን መራኽብ ድማ ናይ ድራር ግብጃ ምስ ሙዚቃ መደባት ክህሉ እዩ። ናይ ካርኒቫል ኤርትራ ትኬት ከመይ ጌርና ክንቆርጽ ንኽእል? ንምቑራጽ ትኬት ከኣኒ ኣብ ዘዘለኹሞ ቦታ ምስ ወኪል ናትና ተራኺብኩም ክትቆርጹ ትኽእሉ። ወይ ድማ ኣብ ዌብሳይት ናትና ኣቲኹም ካብኡ ትኬት ክትቆርጹ ትኽእሉ።